ዳግማይ ሰላምታና ይብጻሕኩም ክቡራት ተኸታተልቲ። 6:30 ኮይኑ ኣሎ። ኣሮን ኣንዳይ ምስ ተክኒሻን ኤደን ነጋ ምሉእ ዜና ናባኻትኩም ከነብሎ ኢና። ነበርቲ ንኡስ ዞባ ናቕፋ ኣድማዒ ወፈራታት ልምዓት የሰላስሉ ኣለዉ። ኣብ ንኡስ ዞባታት ዓዲ ዃላን ጎዳይፍን ንጽጉማት ስድራ ቤታት ሓገዝ ተገይሩ። ኣሜሪካ ስትራተጂካዊ ጌጋ ካብ ምፍጻም ክትቁጠብ ኢራን ኣጠንቂቓ። ኣብ ከተማ ቤይሩት ሊባኖስ ኣብ ዝርከብ ውቁብ ህንጻታት ዘጋጠመ ሓደጋ ባርዕ ኣብ ነበርቲ ቁጥዐ ፈጢሩ። ዝርዝሩ። ኣብ መወሸቢ ማእከላት ሰንዓፈን በይሉልን ዞባ ደቡብ ትማሊ 15 መስከረም ብዝተገብረ ናይ ላቦራቶሪ ምርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ክልተ ኣብ መወሸቢ ማእከል ዑበል፣ ሓደ ድማ ኣብ መወሸቢ ማእከል ሰንዓፈ ተዓቒቦም ጸኒሖም። ሰለስቲኦም ከኣ ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዋ ኣብ ዞባ ደቡብ ኣብ ዝርከብ ሆስፒታል ተዓቒባ ሕክምናዊ ክንክን ክግበረላ ዝጸንሐት ሓንቲ ዜጋ ሓውያ ናብ ቤታ ተፋንያ ኣላ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 364 በጺሑ ኣሎ። 305 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 59 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና 15 መስከረም 2020። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ማሬት፣ ኣበሎ፣ ባቕላ፣ እንድላልን ላባን ብሰንኪ ምብልሻው ንኣገልግሎት መጓዓዝያ ከጸግም ዝጸንሐ ካብ ከተማ ናቕፋ ነናብ ዓድታቶም ዘእቱ ናይ ሓመድ ጽርግያታት ይጽግኑ ኣለዉ። ብሰንኪ ምብልሻው እቲ መስመራት እተን ዓድታት ኣብ ንሓድሕደን ዝነበረን ርክባት ኣብ ወቕቲ ክራማት ይቋረጽ ምንባሩ ዝሓበረ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ካብ መፋርቕ ወርሒ ሰነ ብዝተሰላሰለ ዕማም ዛጊት ብጠቕላላ 170 ኪሎ ሜተር ከም እተጸገነ ገሊጹ። እቲ ቀንዲ መስመራት መጓዓዝያ ዝኾነ ናይ ሓመድ ጽርግያታት ብፍላይ ኣብ ምምልላስ ሕሙማትን ነብሰ ጾራትን ልዑል ኣገልግሎት ከም ዘለዎ ዝጠቐሰ ኣቶ ያዕቆብ፣ ንነዊሕ ዓመታት ተበላሽዩ ኣገልግሎት ኣቋሪጹ ዝነበረ 75 ኪሎ ሜተር መስመር ኣዶብሓ ናቕፋን እውን ከም እተጸገነ ኣብሪሁ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ መወዳእታ፣ ብከማዊ ተበግሶታት ዝተሰርሓ ራህያታት እኹል ማይ ብምውህላለን ኣብቲ ከባቢ ዝነበረ ጸገም ማይ ሰብን ጥሪትን ከም እተፈትሐ ብምጥቃስ፣ ህዝቢ ንዝወሰዶ ተበግሶ ኣመስጊኑ። ብዘይካዚ ኣብ ምምሕዳር ከባቢ ኣግራዕ ኣገልግሎት ኣቋሪጹ ዝጸንሐ ን350 ሄክታር ዘስቲ ዓግም ተጸጊኑ ኣገልግሎት ክጅምር እንከሎ፣ 72 መከፋፈሊ ውሕጅ እውን ከም እተጸገነ ኣብ ምምሕዳራት ከባቢ እንድላል፣ ናቕፋ፣ ማሬት፣ ማዖን ላባን ድማ 16,600 ሄክታር ካብ ፍግረ መሬት ከም እተፈወሰ ወኪል ኤሪና ሓቢሩ። ኣብ ዞባ ደቡብ ንኡስ ዞባ ዓዲ ዃላን ዞባ ማእከል ንኡስ ዞባ ጎዳይፍን ንጽጉማት ስድራ ቤታት ገንዘባዊ ሓገዛት ተገይሩ። በዚ መሰረት ሰብ ጸጋ ተወለድቲ ዳምባ እንዳስላሴ ምምሕዳር ከባቢ ዓደንፊ ንኡስ ዞባ ዓዲ ዃላ ንጽጉማት ዘኽተማትን ኣረጋውያንን 77,582 ናቕፋ ሓገዝ ኣበርኪቶም። ብተመሳሳሊ ሰብ ጸጋ ተወለድቲ ዓድታት ሰብዖን ዓዲ ብርኩትን ንጽጉማት ወገናት 125,090 ናቕፋ ሓገዝ ከም ዝገበሩ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ኣብ ካናዳን ኣሜሪካን ዝነብሩ መተዓብይቲ ባርጅማ ንኡስ ዞባ ጎዳይፍ ን77 ጽጉማት ስድራ ቤታት ዝለኣኽዎ ልዕሊ 137,000 ናቕፋ ንነበርቲ ምምሕዳር ከባቢ ኤክስፖ ተኸፋፊሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ ኣብ ልዕሊ ሃገሩ ስትራተጂካዊ ክብል ዝገለጾ ጌጋ ካብ ምፍጻም ክትቁጠብ መንግስቲ ኢራን ትማሊ 15 መስከረም ኣብ ዘውጽኦ መግለጺ ኣጠንቂቑ። መንግስቲ ኢራን ነዚ መጠንቀቕታ እዚ ዘውጽአ፣ ኢራን ሕነ ቅትለት ላዕለዋይ ኣዛዚ ሓለዋ ሰውራ ኢራን ነበር ቃስም ሱሌማኒ ንምፍዳይ ዝዓለመ ዝኾነ ዓይነት መጥቃዕቲ ምስ እትፍጽም፣ ኣሜሪካ ዓጸፌታ ክትምልሰሉ ምዃና ፕረዚደንት ኣሜሪካ ዶናልድ ትራምፕ ብ14 መስከረም ድሕሪ ምጥንቃቑ እዩ። ፕሬዚደንት ትራምፕ ነዚ መጠንቀቕታ እዚ ዝሃበ ኢራን ንኣምባሳደር ኣሜሪካ ኣብ ደቡብ ኣፍሪቃ ንምቕንጻል ውጥን ከም ዘለዋ ማዕከናት ዜና ኣሜሪካ ድሕሪ ምግዋሐን እዩ። ኣፈኛ መንግስቲ ኢራን ኣብ ዝሃቦ መግለጺ፣ ኣሜሪካ ንዓቕሚ ኢራን ኣነኣኢሳ ትርእዮ ከም ዘላ ብምጥቃስ፣ ኣብ ልዕሊ ሃገሩ ካልኣይ ስትራቴጂካዊ ጌጋ ምስ እትፍጽም ዘየዳግም ክብል ዝገለጾ ስጉምቲ ክውሰደላ ምዃኑ ኣጠንቂቑ። እዚ ሓድሽ ምዕባለታት እዚ ነቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ናብ ዘይተደልየ ጎንጺ ከየምርሖ ዘስግእ ምዃኑ ተንተንቲ ህሉው ኩነታት ማእከላይ ምብራቕ ይእምቱ ኣለዉ። ኣብ ዒራቕ ኣብ ልዕሊ ዝርከብ መዓስከራት ኣሜሪካን ዲፕሎማስያዊ ማእከላታን ተደጋጋሚ መጥቃዕቲ ሮኬት ክካየድ ምጽንሑ ዝሕብሩ ጸብጻባት፣ መንግስቲ ኣሜሪካ ብኢራን ብዝድገፉ ዕጡቓት ምልሻታት ይፍጸም ከም ዘሎ እዩ ዝኸስስ። ኣሜሪካ ካብቲ ኣብ 2015 ዝተበጽሐ ንኒውክለሳዊ መደባት ኢራን ዝምልከት ኣህጉራዊ ስምምዕ ድሕሪ ምውጻኣ፣ ዲፕሎማስያውን ወተሃደራውን ምፍሕፋሕ ክልቲአን ሃገራት ዓሪጉ ምህላዉ እዩ ዝሕበር። ትማሊ 15 መስከረም ኣብ ሓደ ካብ ውቁባት ህንጻታት ከተማ ቤይሩት ሊባኖስ ዘጋጠመ ሓደጋ ባርዕ ኣብ ነበርቲ እታ ከተማ ቁጥዐ ፈጢሩ። እዚ ሓደጋ ባርዕ ኣብ ውሽጢ ሒደት ሳምንታት ኣብታ ከተማ ዘጋጥም ዘሎ መበል ሳልሳይ ምዃኑ ዝሓበሩ ጸብጻባት፣ ዛጊት በዚ ሓደጋ እዚ ኣብ ልዕሊ ህይወት ሰብ ብዛዕባ ዝወረደ ጉድኣት ዝተዋህበ ሓበሬታ የለን። እቲ ሓደጋ ባርዕ ዝተኸስተሉ ህንጻ ብህብብቲ ዒራቓዊት ኣርኪቴክት ዛሃ ሓዲድ ዝተሃንደሰ ካብ መለለዪ ከተማ ቤይሩት ምዃኑ ዝገልጹ ጸብጻባት፣ እቲ ባርዕ ሰዓታት ድሕሪ ዝወሰደ ስራሓት መጥፋእቲ ሓዊ ምሉእ ብምሉእ ኣብ ትሕቲ ቁጽጽር ከም ዝወዓለ እኳ እንተተሓበረ፣ ነበርቲ ከተማ ቤይሩት ግን እቲ ተደጋጋሚ ሓደጋታት ዝፈጠረሎም ቁጥዐ ይገልጹ ኣለዉ። ብ4 ነሓሰ ኣብ ወደብ ከተማ ቤይሩት ብዝተኸስተ ነትጉን ባርዕን ህይወት 190 ሰባት ከም እተቐዝፈን፣ ኣብ ልዕሊ ትሕተ ቅርጺ ብሓፈሻ መንበሪ ኣባይትን ህንጻታትን ድማ ብፍላይ ከቢድ ዕንወት ከም ዝወረደን ይዝከር። ኣብ ዝሓለፈ 10 መስከረም እውን ኣብቲ ወደብ ኣብ ዝርከብ መኸዘኒ ጎማ መካይንን ዘይትን ሓደጋ ባርዕ ተኸሲቱ ምንባሩ ይፍለጥ። ዜና ንምዝዛም ኣርእስታቱ። ነበርቲ ንኡስ ዞባ ናቕፋ ኣድማዒ ወፈራታት ልምዓት የሰላስሉ ኣለዉ። ኣብ ንኡስ ዞባታት ዓዲ ኾላን ጎዳይፍን ንጽጉማት ስድራ ቤታት ሓገዝ ተገይሩ። ኣሜሪካ ስትራቴጂካዊ ጌጋ ካብ ምፍጻም ክትቁጠብ ኢራን ኣጠንቂቓ። ኣብ ከተማ ቤይሩት ሊባኖስ ኣብ ዝርከብ ውቁብ ህንጻታት ዘጋጠመ ሓደጋ ባርዕ ኣብ ነበርቲ ቁጥዐ ፈጢሩ። ዜና ተፈጺሙ።